ሰላም ተኸታተልቲ ሰናይ ስቱድዮ፣ ንሎማዓንቲ ድማ ሓንቲ ሓጻር ሙቪ ሒዘልኩም መጺአ ኣለኹ። ብባእሲ ዝተጀመረ ብሓገዝ ተዛዚሙ እያ ትብል። ከምቲ ኩሉ ግዜ ዝብለኩም ናይ ወትሩ ምትብባዕኩም ኣይፈለየና። ሳብስክራይብ ብምግባር ነዛ መደብ ድማ ላይክ ብምግባር ጀምርዋ። ናብታ መደብ ከብለኩም እየ። ብባእሲ ዝጀመረ ብሓገዝ ተዛዚሙ። ኣና ላውራ ምስ በዓል ቤታ ኣብ ሓደ ሬስቶራንት እንዳኣተዉ፣ ላውራ ንሓደ ዓሚል ርእሱ ሃሪማ ኣብ ጣውላ ወረቐት ተቐምጠሉ። ብኹነታታ ዝሓረቐ ዓሚል ካብ ዝነበሮ ተንሲኡ፣ "ሄይ፣ እንታይ ደኣ ትሃርምኒ? እንታይ ጸገምኪ?" ብማለት ይቑጣዕ። ንሳ ድማ ስለ ዘይተረድኣ ንሰብኣያ እውን ነገሩ መታን ክተደናግሮ፣ "ኣነ ኣይረኣኹን። መን እዩ ንገረኒ?" ዘረባ ሓዋወሰቶ። "ኣብዚ ከባቢ ካልእ ሰብ ኣሎ ድዩ?" ወዲ ድንግርግር በለ። "ንሰበይተይ ሰሚዕካያ? ኣይገበርኩን ኢላ። ስለዚ ክትገድፈና ይሓይሽ።" ኣብ ቅድሚኡ ተገቲሩ። ወዲ ተገሪሙ፣ "ህድእ በል ኣታ ሰብ፣ ካልእ ነገር ኣይደልን እየ" ብምባል ናብ ዝነበሮ ከይዱ ተቐመጠ። ላውራ ምስ ሰብኣያ ናብ ሓደ ክፍቲ ቦታ እንዳኸዱ እንከለዉ፣ ነታ ወረቐት ኣመልከተትሉ። ኮይኑ ግን ክርእያ ኣይከኣለን። ዘጋጠሞ ሓሪቑ የዕለብጥ ነበረ። ላውራ ምስ ሰብኣያ ናብ ሓደ ቦታ ከዱ። ሰብኣያ ድማ ስሒቡ ኮፍ ኣበላ። ንሳ ድማ ዓይና ካብቲ መንእሰይ ኣይኣለየቶን። ሰብኣያ ብሕርቃን፣ "እንታይ ትገብሪ ዘለኺ እዩ መሲልኪ? ነዚ ክትገብሪ ኢኺ ካብ ገዛይ ዘምጻእክኒ?" በለ ብሕርቃን። "ብምንታይ ከሕምሕለልካ? ከይረኣኽዎ ብቦርሳይ ሃሪመዮ ኣለኹ። ጌጋ እዩ ግን ነይሩ" በለት ከምዛ ብዕላማ ዘይገበረቶ። ሰብኣያ ድማ፣ ሰብኣያ ዘረባ ቀይሩ፣ "ስለምንታይ ነዚ ቆልዓ ኣምጺኽዮ? ሽግር ጥራሕ እዩ ዝፈጥረልና ዘሎ" ኢዱ ብምንጻግ ዘይምሕጓሱ ገለጸ። ላውራ ግን ናብቲ ወዲ ትዕዘብ ነበረት። ወይተር ነቲ ወዲ ዝስተ ኣምጸትሉ። ነታ ወረቐት ኣልዒላ ድማ ብኢዳ ጨባቢጣ ብጥቕኦም ክትሓልፍ ዓይን ዓይና ተኸተለታ። "ሄይ፣ ሄይ፣ ምሳኺ ይዛረብ ኣለኹ" በላ ብሕርቃን። ንሳ ድማ፣ "እዚ ወዲ ምጥማት ኣየቋረጸን ዘሎ" በለት ኩነታት ኣንፈቱ ክተስሕት። "ካብዚኣ ከይትንቀሳቐሲ" ብምባል ናብቲ ወዲ ክኸይድ ካብ ዝነበሮ ብድድ በለ። ወዲ ድማ ክመጾ ምስ ረኣየ ውራይ ምምጋቡ ገበረ። ላውራ እውን ቦርሳኣ ፈቲሻ ክትጽሕፍ፣ ሰብኣያ ጣውላ ሃሪሙ፣ "ስለምንታይ ኢኻ ንሰበይተይ ትጥምት ዘለኻ? እንታይ ከሲርካ ዲኻ ወይስ ፖሊስ ኢኻ?" በለ ብሕርቃን። ወዲ ህድእ ኢሉ፣ "ኖ፣ ኖ፣ ኖ፣ ኣይጠመትኩዋን፣ ትጋገ ኣለኻ" በሎ ናብ ላውራ ጠሚቱ። ንሳ እውን ሓግዘኒ ዝብል ጽሑፍ ኣርኣየቶ። "ኖ፣ ኣይጠመትኩዋን፣ ትጋገ ኣለኻ" በሎ ናብ ላውራ ጠሚቱ። "ናባይ ጠምት፣ ፈረስ ዲኻ ንቕድሚት ጥራሕ ትርኢ? ሕጂ ከይትጥምተና፣ ተረዲኡካ?" ወዲ እውን ምስ ከደሉ እንዳበልዐ ክሳብ ኮፍ ዝብል ጠመቶ። "ከምዚ ዓይነት ልብሲ እንታይ ሽግር ይፈጥር ረኣይ፣ 1000 ግዜ ነጊረኪ ነይረ" ብምባል ነደረ። ኣብ መንጎ ወይተር መጺኣ፣ "ከመይ ውዒልኩም? እንታይ ክሰምዓኩም? ክትእዝዝዎ ዘለኩም ኣዳሊኹም ዶ?" በለቶም ምቕልል ኢላ። "እወ፣ ዝተጠብሰ እንቋቑሖ፣ ክልተ ሽኮር ዝበዝሖ ቶስት፣ ካልእ ጽማቕ ኣራንሺ፣ ብቕልጡፍ ድማ ቡን ክተምጽለይ ደልየ ኣለኹ" ብምባል ትእዛዙ ደራደሮ። "ንስኺ ኸ ሓብተይ?" በለት ወይተር። ላውራ ድማ ክትዛረብ ምስ በለት፣ ኣብ መንጎ ሰብኣያ ኮሊፉ፣ "ማይ ኣምጽእላ፣ ንሳ ንዝወለደቶ ገና ኣብ ምምጋብ እያ ዘላ" በለ ብትዕቢት። ወይተር ተረዲኡኒ ኣሎ ምስ በለቶ፣ ላውራ "ኖ!" በለት ብዓውታ። ሰብኣያ ድማ ብኣንኮራ ጠመታ። ንሳ ድማ ህድእ ኢላ፣ "ነዚኣ እሞ ተቐበልኒ፣ ኣብ እንዳ ርስሓት ጓሓፍያ፣ ክቕበለኪ እየ። ዝበልክኒ ክገብር ክእዘዘኪ ኣሎኒ" በለት ወይተር። ወዲ ድማ ይዕዘቦም ነበረ። ወይተር ነታ ወረቐት ተቐቢላ ገዲፋቶም ናብ ጉዳያ ከደት። ላውራ ድማ ኣትኲራ ትዕዘባ፣ እቲ ወዲ ድማ ደድሕራ ኣስዓበ። ላውራ ትዕዘቦ። ኣብ መንጎ ግን ሰብኣያ ጣውላ ሃሪሙ ንላውራ ኣሰንበዳ። "ሄይ፣ ሄይ፣ ገጽኪ ፍትሕዮ፣ ተፍርሕኒ ኣለኺ። ዶስ ክወጸልኪ ኢኺ ደሊኺ? ከምዚ ኢልካ መን ምሳኺ ምምጻእ ምደለየ? ካብ ንዓኺ ምርኣይ ንኣረግቶት ኣንስቲ ምርኣይ ይሓይሽ" በለ ብሕርቃን። "ኖ፣ ኖ፣ ቬንኮ፣ ጽቡቕ ኣለኻ። ነዚ ክዳን ምኽዳነይ ናተይ ጌጋ እዩ" በለት። ጸኒሓ ድማ፣ "ነቲ ቆልዓ ዶ ክተቐብለኒ ትኽእል?" በለቶ ብፍርሒ ተዋሒጣ። "ቆልዓ፣ ቆልዓ፣ ቆልዓ፣ ኩሉ ነገርኪ በዚ ቆልዓ፣ በዚ ውላድ ኮይኑ፣ ብዘይካ እዚ ቆልዓ ካልእ ትርእዮ ኣብዚ ዓለም የለን ድዩ? ሰበይቲ ምዃን እኮ ረሲዕክዮ" በላ። ኢናፍ! "ብዛዕባ እዚ ኣይትዛረበኒ፣ ወድኻን ወደይን እዩ" በለት ብድፍረት። "እወ ወደይ፣ ክመውት እውን ኣይደልን እየ።" ድሕሪ ጸርጸር ምባላ ነቲ ቆልዓ ኣቐበላ። ንሳ እውን ብፍሕሹው ገጽ ተቐበለቶ። ናብ ወዳ ጠሚታ ድማ፣ "ዝወደይ ብሩኽ፣ ጠሚኻ ዲኻ?" በለቶ ናይ ኣድነት። ሰብኣያ ግን ብሕርቃን፣ "ላውራ፣ እንታይ ክትገብሪ ዘለኺ? በላ ሕግብግብ ምስ ወዳ ኣጽሊእዎ። "ሕጂ እኮ ዝምገበሉ ሰዓት እዩ" በለት። ንሱ ድማ ኢዱ ሓፍ ኣቢሉ፣ "ብዛዕባ ምምጋቡ ኣይተዛረብኩን። ይጨኑ ስለ ዘሎ ኬድኪ ቀይርሉ" በለ ኣፍንጭኡ እናሓዘ። "እወ ሓቅኻ፣ ቀይረሉ ክምለስ እየ" ኢላ ቦርስኣ ኣልዒላ ተበገሰት። ወዲ ተሓቢኡ ናብ ክሽነ እቲ ሬስቶራንት ቀስ ኢሉ ይኣቱ እሞ ብሰላሕታ ድማ ኢዱ ናብቲ እንዳ ጓሓፍ ይሰድድ። ኣብ ውሽጢ ክሽነ ዝጸንሐት ወይተር ግምጥል ኢላ ትሪኦ። ንሱ ድማ ኢዱ ካብቲ መእከቢ ጓሓፍ ጠርኒፉ ደው በለ። "እንታይ ትገብር ኣለኻ? ይቕሬታ ግበረለይ። እዚ ቦታ ንፍቓድ ዘለዎም ሰባት ጥራሕ እዩ ዝፍቀድ" በለቶ። ንሱ ድማ "ይቕሬታ ግበረለይ ሚስ፣ ግን ክትሕግዝኒ ዶ ምኸኣልኪ? ኣበይ ኣላ እታ ንእሽቶ ወረቐት ጥቕላል?" በላ። "ወረቐት? ይቕሬታ ግበረለይ፣ እዚ ጉዳይ ኣይተረድኣንን፣ ግን እንታይ እዩ ጠፊኡካ?" በለቶ። ንሱ ድማ "እታ ኣደ ቆልዓ ዝሃበትኪ ጥቕላል ወረቐት እየ ደልየ። ርእየኪ እየ ከም ዝተቐበልክያ። በጃኺ ሃብኒ፣ ኣገዳሲት እያ። እዞም ሰባት ድራማ ኣይኮኑን ዝሰርሑ ዘለዉ። ገለ ነገር ኣሎ ዘይበጻሕናዮ" በላ። "በጃኺ እባ ሓግዝኒ፣ ንዓ በል ኣብዚ ንድለያ" ብምባል ሃሰውሰው ክብሉ ረኸበታ። "ረኺበያ" ብምባል ነታ ወረቐት ገንጺላ ኣንበበታ። "ሓጉዝኒ" ዝብል ጽሑፍ ምስ ጸንሓ፣ "ፈሊጠያ ኣለኹ፣ ኣብ ከቢድ ሓደጋ እያ ዘላ" በለ። "እሞ እንታይ ክንገብር? ንፖሊስ ዶ ክድውል?" በለት ወይተር። "እወ ክንድውል ኢና። ቅድሚኡ ግን ክንገብሮ ዘለና ነገር ኣሎ። ስምዕኒ" ብምባል ድማ ጽግዕ ኢሉ ኣስፊሑ ኣረድኣ። ላውራ ድማ ኣብ ሽንቲ ቤት ወዳ ሓቒፋ ከም ዝሰምዓ፣ "ይቕሬታ ግበረለይ፣ ንፉዕ ኣቦ ኣይመረጽኩልካን። ቃል ይኣቱ ኩሉ ነገር ክቕየር።" ኣብ መንጎ ወዲ ናብቲ ዝነበረቶ ህርግ ኢሉ ይኣትዋ። ንሳ ድማ ብስንባደ ዓቕላ ኣጽበበት። ንሱ ግን፣ "ህድእ በሊ፣ ኣጆኺ፣ መልእኽትኺ ኣንቢበዮ እየ፣ ብርግጽ ክሕግዘኪ እየ" በላ። ንሳ ድማ፣ "ጽናሕ እሞ ጽናሕ፣ ኣብዚ ክትመጽእ እንከለኻ ሰብኣየይ ርእዩካ ከይከውን" በለቶ። ፍርሓ ኣይወጸላን ነይሩ። "ኣይረኣየንን፣ ምስታ ወይተር እዩ ዘሎ፣ ትኩረቱ ክትሰልብ እያ። ኣጆኺ ሽግር የብሉን፣ ህድእ እሞ በሊ ስምዕኒ" ብምባል ቅርብ ኢሉ ክትገብሮ ዘለዋ ኩሉ ሓበራ። ካብ ሽንቲ ቤት ወጺኣ ድማ ናብ ሰብኣያ ከደት። ሰብኣያ እውን ክጽበያ ጸኒሑ ከም ኣመሉ ብሓርቆት፣ "እንታይ ክትገብሪ ጸኒሕኪ ክሳብ ሕጂ?" ላውራ ድማ፣ "እዚ ቆልዓ እንድዩ ጨንዩ፣ ክቕይረሉ ጸኒሐ፣ ብጣዕሚ እዩ ረሲሑ" በለቶ። "ምተረፈኒ፣ ነዚ ቆልዓ ዝወለድኩላ መዓልትስ" ብምባል ኣንጸርጸረ። ወይተር ፖሊስ ሒዛ ብኣፍ ደገ ኣተወት። "ኣብቲ ኮፍ ኢሉ ዘሎ እዩ" ብምባል ተርእዮ። "በጃኹም ተጠንቀቑ፣ ምኽንያቱ ሓደገኛ እዩ" ድማ ትብሎ። ሰብኣያ እንዳ ኣንጸርጸረ፣ "እንታይ ዓይነት ገዛ እዮም እዚኦም? ንኣገልገልቶም ክንድዚ ሰዓታት ዝድንጉዩ?" ክብል፣ ላውራ ግን ወይተር ምስ ፖሊስ ምስ ረኣየት ትስንብድ። ሰብኣያ እውን ወይተር ክጽውዕ ክብል ፖሊስ ምስ ረኣየ ናብኣ ጽግዕ ኢሉ፣ "ናብ ፖሊስ ደዊልኪ ምሽ?" በላ። ንሳ ድማ፣ "ኖ" በለት ብስንባደ። "ደሓን፣ ሱቕ ጥራሕ በሊ" ብምባል ድማ ንሰበይቱ የጠንቅቓ። ፖሊስ ነታ ወይተር፣ "ኣጆኺ ደሓን፣ ነዚ ከምዚ ዓይነት ኩነታት ከመይ ገይረ ይሕዞ ይፈልጥ እየ" ብምባል ጸሊም መነጸሩ ወድዩ ናብኦም ኣበለ። ኣብ ጥቕኦም ምስ በጽሐ ድማ፣ "ከመይ ውዒልኩም? ኩሉ ሰላም ድዩ?" በለ። "እወ፣ ኩሉ ሰላም እዩ።" ሰብኣያ ከምስል ሕግብግብ ክብል ጸኒሑ፣ "ምስ ስድራ ክንምገብ ኢና ንዳሎ ዘለና" ድማ በሎ። ፖሊስ ቀጺሉ፣ "ንስኺኸ ጽቡቕ ኣለኺ?" ሕቶታቱ ቀጸለ፣ ዓይን ዓይና እናረኣየ። "እወ፣ ጽቡቕ ኣለኹ" በለት ናይ ቀልዓለም። "ንሓጺር ግዜ እየ ደልየኪ ኣለኹ፣ ዘረባ ኣሎኒ ምሳኺ" ድማ ወሰኸ። ላውራ ብፍርሒ ተዋሒጣ ንሰብኣያ እናጠመተት ሕራይ ኢላ ሓፍ ክትብል ሰብኣያ ብኢዱ ኮፍ ኣበላ። "እንታይ ኢኻ ክትብላ መኮነን? ኩሉ ሰላም እዩ ዘሎ እንዳበለትካ?" "ተፈልየ ክዘራረባ ስርሐይ እዩ። ኩሉ ጽቡቕ ኣሎ ዶ ክትብል ኣይጸናሕካን? እንታይ ደኣ ሃዊጽካ ሕጂ? ንስኺ ሰዓብኒ" ብምባል ተበገሰ። ላውራ ካብ ዝነበረቶ ብድድ ምስ በለት፣ ሰብኣያ ሓቒፉ፣ "ስምዕኒ ፍቕረይ፣ ምምጋብና ክንቅጽል ኢና።" ዘይከም ኣተኣታትውኡን ኣበሃህልኡን ቃንኡ ቀይሩ ከቀባጥረላ ጀመረ። ፖሊስ ግምጥል ኢሉ፣ "ንዕናይ" በላ፣ ንዕኡ እውን ኣትኪሩ ጠመቶ። ሰበይቱ ምስ ከደት ከዕለብጥ ጀመረ። ፖሊስ ድማ ሒዝዋ ናብቲ ኣፍ ደገ ኸደ። ክትጽበዮም ዝጸንሐት ወይተር፣ "ደሓን ዲኺ?" በለት ብርሕራሐ። ላውራ ከይመለሰትላ ብብኽያት ተነኽነኸት። ወይተር ድማ ሓቖፈታ። ፖሊስ ድማ ንሰብኣያ ብኣንኮራ ጠመቶ። ከዕለብጥን ብርቱዕ ከስተንፍስን ድማ ተዓዘቦ። ንዓኣ ድማ ረኣያ። ርእሱ ነቕኒቑ ድማ ናብኡ ኣበለ። ሰብኣያ ግን ፖሊስ ክመጽእ ምስ ረኣየ ክሃድም ብድድ ኢሉ ክብገስ ወዮ ክከታተሎ ዝጸንሐ ወዲ ዓጊቱ ብኢዱ ደፍኦ። ፖሊስ እውን ተቐላጢፉ ኢዱ ጠውዩ ኣሰሮ። ሒዝዎ ክወጽእ ድማ ናብ ሰበይቱ ጽግዕ በለ። ብሕርቃን ተቓጸለ። ንሳ ግን ምቁጽጻር ፍቕሪ ኣይኮነን፣ ጸርፊ ምሕቋፍ ኮይኑ ኣይፈልጥን እዩ። ኣኽብሮት ኣብ ዘይብሉ እቲ እንኮ ክትገብሮ ዘለካ እዚ ጥራሕ እዩ። ኩሉ ግዜ ክሕግዘካ ፈቓደኛ ዝኾነ ሰብ ምሳኻ ክህሉ ክንደይ ሰናይ እዩ። ንስኹም ካብ ኩሉ ሽግረይ ዘውጻእኩምኒ ጎድነይ ኣሕዋተይ ኢኹም። ሓይሊ ዝሃብኩምኒ ብሩኻት ኣሕዋት ብምባል ሰለስቲኦም ተሓቋቖፉ። ክንዲ ዝበርታዕካ በርትዕ። ካባኻ ዝብርትዕ ሕጊ ምህላው ግን ኣስተውዕል። ኣብ ልዕሊ ሰበይትኻን ደቅኻን ዝግበር ጭካነ ሃየንታ ኣለዎ እሞ ሓሊፉ ክጸንሓካ ግድን እዩ። ንስኺ እውን ንበዓል ቤትኪ እንተ ዘየኽቢርኪ ክብሪ ካብ ካልእ ከም ዘይትረኽቢ ኣስተውዕሊ። ኣቱም ሰባት፣ ህይወት ብምድጋፍ እያ ትስነ እሞ ፍልልያትና ጼርና ንከባበር። ንፍቕሪ እምበር ንህውከት ኢድና ኣይንሃብ።